ሰላም፣ ከመይ ትውዕሉ ዝኸበርኩም ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብሃገራዊ ፌደሬሽን ኩዕሶ እግሪ ኤርትራ ተወዲቡ ኣብ ከተማ ኣስመራ ዝካየድ ዘሎ ውድድር ምልላይ ፍሉይ ተውህቦታት ትማሊ ሶኒ ኣብ ስታድዮም ኣስመራ ብክልተ ጸወታታት ቀጺሉ ነይሩ። ጸብጻቡ ይስዕብ። ዞባታት ማእከል ምስ ሰሜናዊ ቀይሕ ባሕሪ። ዞባታት ማእከልን ሰሜናዊ ቀይሕ ባሕርን ብክልቲኡ ጸወታ እየን ተራኺበን። ኣብ ናይ ደቂ ኣንስትዮ ማእከል ካብ ምስጋና ኤርምያስ 2፣ ካብ ሹሻን መብራህቱ፣ ሰሰን ሰልጠነ፣ ኣስኔት ሄኖክ፣ ሓበን ግደን ሩፍታና ዮውሃንስን ሓሓንቲ ብዝተመዝገባ ሸቶታት ነታ ካብ ሲና ተስፋጋብር እንኮ ሸቶ ዝረኸበት ሰሜናዊ ቀይሕ ባሕሪ 7 ብ1 ስዒራታ። ናይዛ ግጥም ብልጽቲ ተጻዋቲት ከኣ ምስጋና ኤርምያስ ተሸሊማ። ኣብ ግጥም ናይ ደቂ ተባዕትዮ ምስ ደቡብ ማዕረ ዝተፈላለየ ሰሜናዊ ቀይሕ ባሕሪ መስመር ምክልኻል ዓጽዮም ክጻወቱ እዮም መሪጾም። ካብ ማእከል ዝመጾም ዝነበረ ሓያል መጥቃዕትታት ድማ ከምክንወን ተራእዮም። ነተን ሓሓሊፈን ዝረኽብወን ዝነበሩ ዕድላት ከኣ ሸቶ ካብ ምዃን ንስክላ ክወጻ ብተደጋጋሚ ተራእየን። ከም ውጽኢቱ ድማ ንዕረፍቲ ብዘይ ሸቶ ተፈላልየን። ድሕሪ ዕረፍቲ ኣብ መስመር ምክፍፋል ዞባ ማእከል ዝሓሸ ምንቅስቓስ ኣብ ዝረኣየሉ ዝነበረ ሰሜናዊ ቀይሕ ባሕሪ በደል ብምፍጻሞም ነጻ ቅላዕ ተኣዚዛ። ሓለቓ ጋንታ ማእከል ብሂል ናትናኤል ሓላፍነት ወሲዱ ብጸጋማይ እግሩ ዝቐልዓ ተቐጻጺ ዘይብላ ብልጽቲ ሸቶ ተመዝጊባ። በዛ ሸቶ ድማ ማእከል 1-0 ተዓዊታ። ናይዛ ግጥም ብሉጽ ተጻዋታይ ዓብዱራሕማን ዓብደልቃድር ካብ ዞባ ማእከል እዩ። ኣብ ከተማ ዓዲ ቀይሕ ውድድር ሻምፒዮን ብሽክለታ ዞባ ደቡብ ብልዑል ድምቀት ተቓኒዑ። እቲ ውድድር ሻምፒዮን ካብ 16 ክሳብ 17 ነሓሰ ብፌደሬሽን ቅድድም ብሽክለታ ዞባ ደቡብ ተወዲቡ ዝተኻየደ ኮይኑ፣ ብክልቲኡ ጾታታት ካብ 15 ክሳብ 18 ዝዕድሚኦም ተቐዳደምቲ ማውንቴን ባይክ ንኡስ ዞባታት ሰንዓፈ፣ እምኒ ሓይሊ፣ ጾሮና፣ ዓረዛ፣ ዓዲ ቀይሕ፣ መንደፈራ፣ ደቀምሓረ፣ ሰገነይትን ድባርዋን ዝተሳትፎ ክልተ መድረኻት ዝተኣንገደሉን እዩ ነይሩ። ኣብ ቀዳማይ መድረኽ ኣብ ዝተኻየደ ናይ ክራይተርዮን ውድድር 29 ተቐዳደምቲ ደቂ ኣንስትዮ 39 ኪሎ ሜተር ማለት 15 ዙርያ ከካይዳ ከለዋ፣ ኣርባዕተ ቅጽበታዊ ውድድር እውን ተሰሪዑለን ነይሩ። ኣብ መወዳእታ ኣብ ዝተሰርዐ ቅጽበታዊ ውድድር ድማ ፍትሓዊት ጎይትኦም ካብ መንደፈራ፣ ዳናይት ጎይትኦም ካብ እምኒ ሓይሊ፣ ሳሮን ግርማይ ካብ እምኒ ሓይሊ ተመራሪሐን ብምእታው ዕዉታት ኮይነን። ብውሉል ውጽኢት ድማ ቀዳመይቲ ፍትሓዊት ጎይትኦም ካብ መንደፈራ ብ19 ነጥቢ፣ ካልኣይቲ ሳሮን ግርማይ ካብ እምኒ ሓይሊ ብ14 ነጥቢ፣ ሳልሰይቲ ዳናይት ሽምድ ካብ እምኒ ሓይሊ ብ10 ነጥቢ ዕዉታት ኮይነን። ብጋንታ ድማ መንደፈራ ብ4 ሰዓትን 17 ደቂቕን 27 ካልኢትን ተሸላሚት ዋንጫን ወርቂ መዳልያን ክትከውን፣ ደቀምሓረ ብ4 ሰዓትን 17 ደቂቕን 35 ካልኢትን ካልኣይቲ፣ እምኒ ሓይሊ ድማ ብ4 ሰዓትን 17 ደቂቕን 41 ካልኢትን ሳልሳይ ደረጃ ብምሓዝ ተሸለምቲ ኮይነን። ኣብ ናይ ደቂ ተባዕትዮ ውድድር ዝተረኽበ ውጽኢት ምስ ንርኢ፣ 53 ተቐዳደምቲ ዝተሰርዓሎም 60 ኪሎ ሜተር ማለት 23 ዙርያ ዝተሸፈነ ውድድር እዮም ተጸሚዶም። ኣብ መዛዘሚ ኣብ ዝተሰርዐት ቅጽበታዊ ውድድር ድማ ዊልያም ዘሪት ካብ መንደፈራ፣ ሄርሞን ታደሰ፣ እሰይ ተስፋዝጊ ክልቲኦም ካብ እምኒ ሓይሊ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ንውድድሮም ክፍጽሙ ከለዉ፣ ብውሉል ውጽኢት ድማ ዊልያም ዘሪት ካብ መንደፈራ ብ15 ነጥቢ፣ ሄርሞን ታደሰ ካብ እምኒ ሓይሊ ብ14 ነጥቢ፣ እሰይ ተስፋዝጊ ካብ እምኒ ሓይሊ ብ10 ነጥቢ ዕዉታት ብምዃን ንሽልማት በቒዖም። ኣብ ካልኣይ መድረኽ ኣብ ዝተኻየደ ናይ ከተማ ናይ ግዜ ውድድር ደቂ ኣንስትዮ ድማ እዚ ዝስዕብ ውጽኢት ተረኺቡ። 44.2 ኪሎ ሜተር ዝሸፈና ተቐዳደምቲ ደቂ ኣንስትዮ ኣብ ሰለስተ ቅጽበታዊ ውድድር ብውሉል ግዜ ዕዉታት ክኾና፣ ቀዳመይቲ ሳሮን ግርማይ ካብ እምኒ ሓይሊ ብ1 ሰዓትን 25 ደቂቕን 36 ካልኢትን፣ ካልኣይቲ ፍትሓዊት ጎይትኦም ካብ መንደፈራ ብ1 ሰዓትን 25 ደቂቕን 38 ካልኢትን፣ ሳልሰይቲ ኤልሃም ነጋሽ ካብ መንደፈራ ብ1 ሰዓትን 25 ደቂቕን 39 ካልኢትን ዕዉታት ብምዃን ተሸለምቲ ዋንጫን መዳልያን ከምኡ ድማ ገንዘባዊ ሽልማት ኮይነን። ደቂ ተባዕትዮ 78 ኪሎ ሜተር ማለት 30 ዙርያ ክሽፍኑ ከለዉ፣ ብውሉል ዕዉታት ናይ ግዜ ውድድር ዝኾኑ ድማ እዞም ዝስዕቡ እዮም። ሳይሞን ጸገዛብ ካብ ድባርባ ብ2 ሰዓትን 13 ደቂቕን 36 ካልኢትን ጎብለል ብምዃን ክዕወት ከሎ፣ ካልኣይ ከኣ ፍረሰላም ዓንደ ሃይማኖት ካብ መንደፈራ ብ2 ሰዓትን 13 ደቂቕን 38 ካልኢትን፣ ሳልሳይ እሰይ ተስፋዝጊ ካብ እምኒ ሓይሊ ብ2 ሰዓትን 13 ደቂቕን 38 ካልኢትን ዕዉታት ብምዃን ንሽልማት ዝበቕዑ እዮም። ብጋንታ ድማ መንደፈራ ብ6 ሰዓትን 41 ደቂቕን 18 ካልኢትን ግዜ ብምህላል ተሸላሚት ዓባይ ዋንጫ ክትከውን ከላ፣ እምኒ ሓይልን ድባርዋን ድማ ካልኣይትን ሳልሰይትን ብምዃን ብሩርን ነሓስን መዳልያታት ረኺበን። ዕዉታት ዝተዳለሎም ናይ ምስጋና ወረቐት፣ ዋንጫ፣ መዳልያ ከምኡ ድማ ገንዘባዊ ሽልማት ካብ ኢድ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ካብ ሓላፊ ጨንፈር ስፖርት ዞባ ደቡብ መምህር ሃይለማርያም ገብረመድህንን ተቐቢሎም። ክረምታዊ ውድድር ኩዕሶ እግሪ ግራስሩት ዞባ ማእከል ይቕጽል ኣሎ። ብጨንፈር ኮሚሽን ስፖርት ዞባ ማእከል ዝተወደበ ናይ 16 ንኡስ ዞባታት ምምሕዳር ዞባ ማእከል ዝካየድ ዘሎ ክረምታዊ ውድድር ግራስሩት ኩዕሶ እግሪ ዝሓለፈ ቀዳም ሰንበት ኣብ ኣርባዕተ ሜዳታት ዝተኻየደ ውጽኢቱ ዝተረኽበ እውን ይስዕብ። ኣብ ሜዳ ቤት ትምህርቲ ኣስመራ ሓፈሻዊ ናይ 13 ክሊ ዕድመ ደቂ ተባዕትዮ ሰምበል 1፣ ገዛ ባንዳ 2፣ ገጀረት ምስ ማእከል ከተማ ድማ 1 ብ1 ተፈላልየን። ኣብ ናይ ትሕቲ 15 ዓመት ደቂ ተባዕትዮ ድማ ገጀረት ንሰረጀቓ 9 ብ2፣ ማእከል ከተማ ንገዛ ባንዳ ድማ 2 ብ2 ተፈላልየን። ናይ ትሕቲ 17 ዓመት ክሊ ዕድመ ደቂ ተባዕትዮ ገጀረት ንሰረጀቓ 3 ብ2፣ ማእከል ከተማ ንገዛ ባንዳ 3 ብ2 ዝኾነ ውጽኢት ተዓዊተን ኣለን። ኣብ ሜዳ ቤት ትምህርቲ ባርካ ዝተኻየደ ናይ 13 ክሊ ዕድመ ደቂ ኣንስትዮ ጎዳይፍ ንሰምበል 6 ብ0፣ ጸጸራ ንኣኽርያ 3 ብ1፣ ከምኡ ድማ ናይ ደቂ ተባዕትዮ ተመሳሳሊ ዕድመ ጎዳይፍ ንሰምበል 5 ብ0፣ ኣኽርያ ንጸጸራ 3 ብ0 ተዓዊተን ኣለን። ናይ ትሕቲ 15 ዓመት ደቂ ተባዕትዮ ጸጸራት ንሰምበል 3 ብ1፣ ጎዳይፍ ንኣኽርያ 5 ብ3 ብዝኾነ ውጽኢት ተዓዊተን ኣለን። ኣብ ተመሳሳሊ ዕድመ ናይ ደቂ ኣንስትዮ ጸጸራት ምስ ኣኽርያ 1 ብ1፣ ናይ ትሕቲ 17 ዓመት ደቂ ኣንስትዮ ድማ ዕዳጋ ሓሙስ ምስ በሪኽ 1 ብ1። ኣብ ተመሳሳሊ ክሊ ዕድመ ናይ ደቂ ተባዕትዮ ጸጸራት ንሰምበል 4 ብ1፣ ኣኽርያ ንጎዳይፍ 2 ብ1። ናይ ሜዳ ቤት ትምህርቲ ቀይሕ ባሕሪ ዝተኻየደ ውድድራት ናይ ትሕቲ 15 ዓመት ደቂ ተባዕትዮ ማይ ተመናይ ምስ በሪኽ 1 ብ1፣ ዕዳጋ ሓሙስ ምስ ፓራዲዞ 3 ብ3። ኣብ ናይ ደቂ ኣንስትዮ ክሊ ዕድመ ድማ ናይ ማይ ተመናይ ምስ ጎዳይፍ 0 ብ0 ብዝኾነ ውጽኢት ተፈላልያ። ናይ ክሊ ዕድመ ትሕቲ 17 ዓመት በሪኽ ምስ ማይ ተመናይ 2 ብ2፣ ዕዳጋ ሓሙስ ንፓራዲዞ 2 ብ1። ናይ ትሕቲ 13 ዓመት ክሊ ዕድመ ደቂ ኣንስትዮ ድማ በሪኽ ምስ ዕዳጋ ሓሙስ 0 ብ0 ክፈላለያ ከለዋ፣ ፓራዲዞ ምስ ዕዳጋ ሓሙስ ድማ 1 ብ1 ተፈላልየን። ኣብ ተመሳሳሊ ክሊ ዕድመ ደቂ ተባዕትዮ በሪኽ ብዕዳጋ ሓሙስ 2 ብ1፣ ፓራዲዞ ምስ ማይ ተመናይ 2 ብ2 ክፈላለያ። ኣብ መዓስከር ደንደን ዝተኻየደ ናይ ትሕቲ 15 ዓመት ክሊ ዕድመ ደቂ ኣንስትዮ ድማ ቲራቮሎ ንኣርባዕተ ኣስመራ 5 ብ0፣ ገጀረት ንፓራዲዞ 4 ብ0። ኣብ ናይ ደቂ ተባዕትዮ ተመሳሳሊ ክሊ ዕድመ ጋላ ነፍሒ ንቲራቮሎ 1 ብ0፣ ኣርባዕተ ኣስመራ ብኣባሻውል 3 ብ0። ኣብ ናይ ትሕቲ 17 ዓመት ክሊ ዕድመ ደቂ ተባዕትዮ ኣርባዕተ ኣስመራ ምስ ኣባሻውል 3 ብ3፣ ቲራቮሎ ንጋላ ነፍሒ 5 ብ1። ኣብ ናይ ትሕቲ 13 ክሊ ዕድመ ደቂ ኣንስትዮ ቲራቮሎ ምስ ኣርባዕተ ኣስመራ 0 ብ0፣ ማእከል ከተማ ንኣባሻውል 1 ብ0። ኣብ ተመሳሳሊ ክሊ ዕድመ ደቂ ተባዕትዮ ድማ ጋላ ነፍሒ ምስ ኣባሻውል 0 ብ0፣ ኣርባዕተ ኣስመራ ብቲራቮሎ 2 ብ0 ዝኾነ ውጽኢት ተፈላልየን። ዝኸበርኩም ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ምስ ተረፉ መደባት ኤር ቲቪ ሓድገኩም ብወገነይ ግን ሰላም።